جاو أو نقسنتو مزراو كان مفحقن كي كالعيو اتخبيد لأختوس تقبله تأواديو طويون كيمونيه بحيالات فلسطين خسلتن نحد عوي بيت امنتي سدد وتم فلسطي نجاو كتر ليتن بزي عرفتي أو رؤسو حانت علامات رئيس فيروم ما نمتسأل زي قتلو تواقع يقيروه نتنقوز كساتنا يمتقرشات تنفاسو خحلي أوجتو سنات عمتات جاو مشوعات تحواتو ما نمتسأل زي قتلو فطور يقير جن حد علت جاونا والأختو خيدو زمشيلو معالتي اتم شدش تحواتو بتميدون زبال فايكينج تمريزوم مويتوم يتصنحوه اتنقصون سلسة قتله ملو بيت منغست تفرس جنجاو اتعد مليش حانتنا مقار عقم سلز نورو تراي اتوم وتادرات يهلي يقوون يناولو فلاتانا سهرانا توكس يوم زوعلو مجمرة فيلمنا نلقلت سولين تمرعو ملقت تشاينا نقص كويننا ممرح دليت زلوه مورن استهار فايكينج نرئي نلقلت سولين زمرعو للو مخنات فقرها ليوه ويدما دليوا زي كونس جزءاتان مكوت صارن نيملا تشاينا نقص نمخاننيو لقلت سولين إذا حق إذا غتفلت إنكلا كم زالت كان سب هزبخ مرح سلزي دليت نتمرعي تقبلتون ميرن بزي فقرخ مرعي سلزي خدما بتحمينا دمو أما أخذ شاكا نسراويتو زخونو غوزات وتادرات نمئلاش دما نلقلت سلين كافت ما أخل شاكا إنكي تقودت نزمالسا بزح شلمات كم زهوي نقرمو كان سفلالي عدي بستفلالي أنفت بتعمو بزحات واقعتي نسولين كوس دواي متو مولن كشلموك ميزورو متن وركي لعلم متن بزح سلزنار دما اتوم حرقينياتات زبال تواقعتي أفتو مولن تأسيرهالو زنارت بوتاي راخومو ننحد حدوم حيال بأسي قدمو سولن تسبق غريصة نتوم زواجو زنورو تادرات قتلوا ناتتصبيت نكلا بتقى حيال نفاسي حلفمو كافت ما أخل شاكاز منزق حيال فرسنيا خمزلو تفلد بزحن كيدونجي اتبلاك نايت زبال حيال فرسنيا كافت شاكا يمتسمو كفرس وريدو نتوم نعا قتلو زداليو نورو تواقعتي حدا بحدا مقطعمي جمر أمت الرشا نخلاتهم يسعرو مو نزال التدحينو جزء نخملسنا تدالين كلو كافتم وحلو زقط مهادنتي زتشكنن زورت عني ماتو بلاك نايت ازتواقع زي كافتون كالو زورت عخون سلت سنحة كل سوم نستوسنة دقايق دونجي بقولوات تقات أمي زورت عسل زنوره بتراجع قامي ودقنيرو جم بلاك نايت بليز ولا بالحسل زنورو بزي مسارحي استفلاليو من قديتات تقيم يقتلو أما ترشون إذا بلاك نايت فتالة تبعت واقعي نقول ما كل مزنورو مسانا خلاته وجدو نلقيت سولين إحنا جن هندوت تمثلي غير مو جاك ناوز بحال أو كل كمبيوتر وكوفيلو جيم ناوز يجات كل عيوسدنا لكا زخول زقت مزنوره أوشت فيديو جيميو ناي بلاك نايت كاركتر حيزو ناتج أوت زنوره جاك أديونا فتغفلنا متصد كسم عن كله جن بفتنة جزعي وسرح زنوره نخمسل إت فيديو جيم يتبو أديو أنا جن بغليل تشود سوي نورتن أو جزا غوفيلو زت نعلى مسيلو جيم ناتج أوت خمسة حدر تفلت لحدن مترشا كيزن كت مخروس لزدلي الدماء أو كدمي أخوف تفلمو بتعم جوز تمهاري مخان كان نتمرتها متسعر لغاني فلت زلنا لكوناتات كعا أنا نأخي نقرأكن إنكوان نعخا ممهار زخون كرشي جزا خير مخفلوني بالليل جيم متجوات تزي قاريز كارما نايت مرتي سكولارشيب يتركون أو تمرتخات قرات كاغوريلات مغرو أبو نجا كاوز موت ندحر نديون آني يوت بتعمي أخبات نيرا يوت نمغط سأل ما خلوز تخالات تقبر جاكون أديو آني نمحجاز كاوت مرتي تترف ساعتو أحانتن إشي دوكان تقوطيرو بمسرح حجزا جنجاك كل جيزة نسرح خيدون كلو أفت سفرنا تتصبو يزدندنو بسايكل زنقساقس قلعت لو ماكس كافتنا جيم على مخوت كلو بتحمي يفرح توم زدندنو قلعت ولا بزحات يخونو دامبر ولا نوينهم كرخو من كلو بسايكل جيرو يزهد منبر كقطمم حاسيو يفلتن كل جيزة دما تلوعلنا سايكل بقعت تتقيمو بتتصرقاتات الناملته نافت صرح له دكان تحاوي زي مقتاي كالي قبري يفتنن اتبع الدكان جاك كافتم قلعت هاديمو كل جيزة نافت دكان النقاتي ريقمو لما عنتو اندخ هاديون كامتي خيلي حدو جاك أوروماي تخشفو سلازقونه كحشة يخقلن دفار قوون قدليني قند ما يكونكن زينورن دفرت كاوي كم تتصبينيلو نتبع الدكان ينقرو فرحت كامقت أمسل زيدي لخمبر مدفار ما دفاري خانا عليه حيزو نافتوش تقفلي آتمو كاو تشاينا زئززا حداش عطرو يريو اتعطرو كفي تغريان كلو نايت سعسع لقلت مثل اللوا اتبع الدكان جاك نتعطرو بتعم خمس فتيا سلازستو عليه كم هو بتوغيري هو مو حيزوان قزو يخيد جاك اتعطرو تقبلو دسيلو قزو يخيد قنتو عي مقمت بوتا سلازير خوالا أو كفليوس دامو ما اكوي ترسح خداون تيقورا نمهر راسو خيدن كلو قن اتليتي كافتا عطرو حدا نينجاي واتسا كارو مزيزو ناو جاك مستوكو مدما اتبلاك نايت زبال تواقعي اويلو يلي حطو جاك فرحن دنقاتسن بابا نالت اتبلاك نايت زبال تقلوشو زلخات واقعي ناي جيم كاركتر مبر حقا سوي يكونن اليوم اللي سالو
እቲ ኒንጃ ናብቲ ዓይነት ኣስማተኛ ዓለም ከም ዝመፀ ስለ ዘይተረድኦ ናይ ጃክ ሓገዝ ከም ዘድልዮ ብተደጋጋሚ ይነግሮ። ቤተ መንግስትና በቲ ሙሉን ዝበሃል ሓያል ቫይኪንግ መጥቃዕቲ ስለ ዝበፅሓ ሓደ ክባር ነገር ምሳኻ ገድፌ ብሂወትካ ከም ትሕልዮ ድማ ቃል እተየለ ኢሉ ንታ ልዕልቲ የምፃ። እቲ ኒንጃ ዘርኡ ይቕፅል እሞ እዚ ቫይኪንግ እዚ ንዛ ልዕልቲ ተዘይረኺዋ ሞ ተዘይተመርዒዋ እቲ ህዝቢ ስለ ዘይቕበሎ ንጉስና ክኸውን ኣይኽእልን። እንድሕር ረኺዋ ግን ኩምሩ ዕያዩ ድሕሪኣ ንሓኣ ቀቲሉ ናይቲ ዓዲ ንጉስ ክኸውን ክኽእል እዩ። ኣብቲ ቤተ መንግስቲ ዘሎ ኩናት ክሳብ ዝረጋጋዕ ኣብዙ ምሳኻ ፅናሕ ኢሉ ሓዲጉሉ ይኸይድ። እቲ ኒንጃ ናብታ ዕትራኣትዩ ቅድሚ ምስዋሩ ግን ናበይ ሓዲካ ለይቲ ከይድለኻ ኣነ ብዛዕባ እዚ ጉዳይ ዝፈልጦ ተኣምር የብለይን ክትሕልያ ተደሊኻ ሒዝካያ ኸይድ ይብሎ። እቲ ኒንጃ ግን ፍቓደኛ ኣይነበረን። እዚ ስራሕ ንምስራሕ መሳርሒ የድልየካ እዩ ኣበይሎ መሳርሒ ኸይሉ ይሓቶ። ጃክ ድማ እናተገረመ ኣብ 16 ዓመተይ እንታይ ዓይነት መሳርሒ ክሕዝ ፅበየኒ ምስ ኣደይ ዝነብር ቆልዓየ ኮይለካ ኢሉ ይደግመሉ። እቲ ኒንጃ ንዝበሎ ዘረባ ምንም ከይተገደሰ ናብ ልዕልቲ ሱሌን ይግምጠል እሞ ዓለም ዝተረፈ ክሕልየክ ዝኽእል ናይ መጠረሻ ሰብ እዚ ጥራሕ እዩ። ነገራት ክሳብ ዝመሓይሹ ንዝተወሰኑ መዓልታት ውፅንሕ እሞ መፅየ ክወስደኪ ኢልዋ ዘሊሉ ናብታ ዕትሮ ይኣቲ። ጃክ ሕጂ እውን ዓይንቱ ምእማን ኣዊዎ ብጣዕሚ ተጨኒቕኒ ግን ከዓ ንታብ ዓራቱ ኸይዳ ደቂሳ ዝነበረት ልዕልቲ ሱሌን ክርኢ እንከሎ ሓቂ ምዃኑ ክኣምን ይግደድ። ጃክ ኣብ ሰዓት ልዕሊ መጠነ ጨኒቕዎ እኒአ ግን ንሱሌን ኣዲኡ መፅያ ከይትሪኣ እዩ። ጃክ ንዛ ልዕልቲ ዝተወሰኑ ሕቶታት ክሓታ ክምክሩ እንከሎ እውን ኣብ ዓሚቕ ድቃስ ኣትያ ስለ ዝነበረት ምንም ኣይትሰምዖን ነይራ። ኣብ ዝቕፅል ንግሆ ካብ ድቃሱ ተሲኡ ናብቲ ዓራት ክኸይድ እንከሎ ኣብቲ ዝገደፈ የላን ተደናጊፁ ኣብቲ ገዛ ተፍተምና ሃደና ኣልሻ እንከሎ እውን ኣብቲ ኻንሸሎ ዮጋና ሰርሐት ይሪኣ እሞ ብጣዕሚ ይሕጎስ። ግን ከዓዲኡ ኣብ ክሽነ ኮይና ብመስኮት ንኸይትሪኣ ዝተፈላለዩ ምኽንያታት እናፈጠረ ከርሕቕ ኣይፍትን። እድለኛ ኮይኑ ኣዲኣ ምንም እንከይርኤታን እንከይጠርጥረትን ንስራሓ ትኸይድ። ጃክ እውን እናጎየ ናብታ ልዕልቲ ይኸይድ እሞ ኣከዳድናኺ ኣብ ዓይኒ እቲ እዩ ወይ ገዛኻ ኣትኺ ኮፈሊ ክትንቀሳቐስ ተደሊኸ ግን ክዳን ክቐይር ኢሉ ይነግራ። እታ ልዕልቲ እውን ክዳን ክትቀይር ፈቓደኛ ትኸውን እሞ ንኽገዝአላ ሒዝዋ ናብ ሞል ይኸይድ። ጃክ ንታ ልዕልቲ ደለኸዮ ክዳን ምረፅ ክብላ እንከሎ ዓይና ይዘራ እሞ ዝተፈላለዩ ዘመናዊት ክዳውንቲ እናመረፀ ድሕሪ ምፅናሕ ኣብ መጨረሻ መልክዓ ካሊእ ሰብ መሲላ ትወፅእ። ልዕልቲ ሱሌን ኣከዳድና ቀይራ ዘመናዊት ጓል ዋላ ትምሰል ዳኣ እምበር ናብዛ ዓለም መፅያ ስለ ዘይትፍልጥ ብኩሉ ዝርእየቶ ነገራት ትድነቕ ነይራ። ጃክ ንልዕልቲ ሱሌን ናብ ዝተፈላለዩ ፅቡቃት ቦታታት ሒዝዋ ብምኻድ እስ ዝብል ግዜ ዋላ ይሕልፍ ዳኣ እምበር ምሸት እናቐርበ ስለ ዝመፅሎ ነዲኡ እንታይ ከም ዝብላ ኣይፈልጥን። ምክንያቱ ንልዕልቲ ሱሌን ኣብ ፅርግያ ገዲፍዋ ንገዝኡ ከኣተ ይኽእልን። እቲ ቀትሪ ኣዲኡ ካብ ስራሕ ክትምለስ እንከላ ሒዝዋ ንገዛ ይኸይድ እሞ ካብ ጃፓን ዝመፀት ሓዳሽ ተምሃሪት እያ። ግን ንግዚኡ እያ ብዙሕ ኣይትፀንሕን ዝተዳለየ ምድቃስ ስለ ዘይብላ ድማ ምሳና ንኽትቅመጥ ሒዝያ መፅየ ኣለኹ ኢሉ ይነግራ። ኣነ መጀመርያ እዚ ታሪክ ንምእማን ዋላ ንእሽተይ ትቸገር ዳኣ እምበር ሱሌን ፍልይ ዝበሉን ዘይተለመዱን ጠዋያት ክትርእየላ እንከላ ጥርጥራ ትገድፎ። ናይ ሓቂ ካብ ጃፓን ዝመፀት እያ ኢላ ድማ ተኣምን። እቲ ምሸት ንሱ ድራር ንኸልዑ ብሓደ ይእከቡ እሞ ብዛዕባ ዘሕለፈቶ መዓልቲ ነዲኡና ነገረታ ተምሺ። ኣብ መጠረሻ ደስ ዝብል መዓልቲ ከም ዘሕለፈት ንጃክ እውን ነጊራቶ ናብ ምድቃሶም ይኸዱ። ኣብ ዝቕፅል ንግሆ ኣዲኡ ኣና ንጃክ ተተስኦ እሞ ሕዚ ብህፁፅ ክኸዶ ዘለኒ ናይ ዝተወሰኑ መዓልታት ኣኼባ ኣሎ ግን ዝተወሰነ ግዜ ጥራሕ ስለ ዝድንጊ ብዙሕ ኣይትጨነቕ ንዓርክኻን ንባዕልኻን ንዝገዛን ተንከባኸቦ ኢላቶ ድማ ትኸይድ። ብዙሕ ከይፀንሐት እታ ልዕልቲ እውን ካብ ድቃሳት ትነቅሕ እሞ ቁርሲ ክበልዑ እናተዳልዩ እንከለዉ ናይ ጥንታዊ ቻይና ኣከዳድና ዝተኸደኑ ብዙሓት ቫይኪንግታት ናብቲ ገዛ ይኣትዩ። እዞም ወታደራት ናይ ቱሜጎን ዝበሃል እንትኾኑ ንታ ልዕልቲ ጠሊፎም ንምውሳድ እዮም ተላኢኾም መፅኦም። ክሕዝዋ ክምክሩ እንከለዉ ልዑል ናይ ካራቴ ክእለት ዝነበራ ሱሌን ነብሳ ንምክልኻል ኩሉ ትገብር። ዋላ ብዙሓት ይኹኑ ሓደ ብሓደ ናውደቐቶም ትፀንሕ። ምሽክናይ ጃክ ግን ብትወገን ነቶም ዝመፅኦ ነበሩ ተዋጋእቲ ብያትን ሃደርበየ ዘይምህዳም ካሊእ ክገበረ ይኽእልን። ኣብ መጨረሻ ቁፅሪ እቶም ቫይኪንግ ብጣዕሚ ብዙሕ ስለ ዝነበረ ንልዕልቲ ሉሴን ሒዞምዋ ናፍታ ዕትሮ ኣትዮም ይስወሩ። ጃክ ኩላቶም ብሓደ ናፍታ ዕትሮ እናነጠሩ ድሕሪ ምርኣዩ ንልዕልቲ ሉሴን ግን ንምድሓን ብፍጥነት ናፍታ ዕትሮ ስዒዎም ይኣቲ። ብዝገርም መንገዲ ጃክ ደጊሙ ካብታ ዕትሮ ክወፅእ እንከሎ ናብቲ ናይ ኒንጃ ገዛ ይኣቲ። እቲ ኒንጃኡ ፀኒሑ እታ ልዕልቲ ናበይ ከይዳ ወሲዶማ ሓንቲ ስራሕ የበካ ነይረ ከመይ ገይሮም ንዓኻ ካብ ዝመስል ሓያል ተዋጋኢ ብቐሊሉ ይወስድዋ ኢሉ ይጥይቖ። ክልቲኦም ኣብ ውሽጢ እናተዛረቡ እንከለዉ ግን ብደገ ተወሳኺቲ ፀለእቲ ብዙሓት ዕጥቂ ሒዞም ናብ ውሽጢ ከጥቅዕዎም ይመፁ። ግን ኣብታ ትኽክለኛ ሰዓት ሓደ ጠንቋሊ ይመፅ እሞ ነቶም ከጥቅዕዎም ዝመፁ ሰራዊት ብምድራቕ የድሕኖም። ድሕሪ እቲ ጠንቋሊ ገይርዎ ዝነበረ ነዊሕ ጭሕምን ፀሊም ክዳንን ይድርዮ እሞ ንጃክ ትኽክለኛ ታሪኽን መልዓሊ ኩናት እቲ ዓድን ይነግሮ። እዚ ኒንጃ ነቲ ንጉስ ካብ ዝሕልዩ ዝነበሩ ፍሉጣትን ጎዛትን 7 ወታደራት ሓደ እዩ ነይሩ። ግን እዚ ሜዶን ዝበሃል ቫይኪንግ ዝነበርዎ ኩሎም ሰራዊት ሒዙ ንቻይና ኣንፈት ምጥቃዕ ክጅምር እንከሎ እቲ ንጉስ ሰብ ከይዲ ይመውት። ሕጂ እቲ ዘውዲ ትወርስ ሓንቲ ዝተረፈት ልዕልቲ ሱሌን ጥራይ ስለ ዝነበረት
እቲ ኩነታት ክሳብ ዝረጋጋዕ ኣብ ገዛኻ ንኽትጸንሑ ኢና ቐምፂዋ ነይሩ ምኽንያቱ እዚ ዓዲ ካብኻ ዝሓየለ ዝፍለጥ ተዋጋኢ የለን ጃክ ድማ ብጣዕሚ ተገሪሙ ኣነ ምዝ ዓለም እዚ እንታይ ይርከበይ ታኽገብር ኪኢኻ ናብ ዘምፂኻኒ ኢሉ ነቲ ጠንቋል ይሓቶ እቲ ጠንቋል ድማ ናብ ዝደለኽዎ ቦታን ዓድን ጊዘን ዝወስደኒ ኣስማተኛ ጸሊም እምኒ ኣለኒ ነዚ ዓዲ ዝከላኸል ንፉዕ ወታደር ንኣለሽኮብ ዝነበሩ ኩሉ ሰዓት ድማ ብላክ ናይት ዝበሃል ተዋጋኢ ረኺበ ጃክ ድማ እዚ ብምስምዑ ብጣዕሚ እናተገረመ ብላክ ናይት እኮ ናይ ቪድዮ ጌም ካራክተር እዩ ኣነ ምንም ናይ ምውጋእ ኮነ ናይ ምቅላስ ዓቕሚ የብለይን ንዛ ልዕልቲ ዘድሕን ሰብ እውን ኣነ ይኮንኩን ናብ ዓደይ ምለሰኒ ኢሉ ንዚ ጠንቋል ይልምኖ እቲ ጠንቋል ድማ ተቐቢሉ እወ ንሱ ጌም እዩ ንስኻ ግን ትኽክል ኢኻ እንድሕረ ሰልጢንካ ከዓ ብፍጥነት ከም እትመሃር ርግፀኛ ስለ ዝኾንኩ ኢና ዓኻ መሪፀካ ኢሉ ንጃክ ይነግሮ ኣቐዲሙ ምስ ቪድዮ ጌምን ኩናትን ካልኦት ባእስታትን ሓያል ፍቕሪ ዝነበሮ ጃክ እዚ ኩሉ ናሰምዕን ብኽብል ይከኣልን ፈቃደኛ ኮይኑ ድማ ምስ ጠንቋል ይኸይድ ኣቐዲሙ ግን እዚ ጠንቋሊ ዝውድእ ሓደ ጉዳይ ስለ ዝነበሮ ነቲ ኒንጃን ጃክን ናብቲ ናይ ፀላእ መሬት ሰዲዱ ንዕኡ ናብ ዝተፈለየ ቦታ ይኸይድ ጃክ ምስ ኒንጃ ኮይኑ ናብ ናይ ሜሮን ዓዲ ንምእታይ ብዙሓት ጫካታት ሩባታትን እምባታትን ይሸገር ኣብ መንገዲ ድማ ክልቲኦም ዝፈትዩን ዝቀራረቡን ኣዕርኽቲ ይኾኑ ንኽዕርፉ ኣብ ሓደ ቦታ ጠጠው ክብሉ ከለዉ ጃክ ነዚ ኒንጃ ምስዕሳዕሪ ክምህረካ እናበለ ይስዕቆ እዚ ኒንጃ ንዝተወሰኑ ደቃይቕ ናይ ጃክ ሳዕስዒታት እናሞከረ ድሕሪ ምጽናሕ የቕልደሉ ከም ዘሎ ይርድኦ እሞ ጠጠው ንኸብሉ ነጊሩ ካብ ሕዚ እንድሓር ትኹረቶም መልእኽቶኦም ንኽገብሩ ይነግሮ ከም ዝናበሉ ንሰሙናት ብሓደ ክጓዓዙ ከለዉ ኣብ ዝረኸቡ ኣጋጣሚ ንኽስልጡኑን ክላመዱን ይሞክሩ ነይሮም ድሕሪ ነዊሕ ጉዕዞ ግን ኣብ መንገዶም ገፊሕ ቃላይ ይጸልሖም እሞ እቲ ኒንጃ ምሕማስ ስለ ዘይኽእል ብኻሊእ ነዊሕ መንገዲ ንክኸዱ ንጃክ ሓሳብ የቕርበሉ ጃክ ግን እቲ ነዊሕ መንገዲ ኸዶ ስለ ዘይደለየ ነንቲ ኒንጃ ሓመሳ ክላምደኪያ ኢሉ ሒዝዎ ናብቲ ቃላይ ይኣቲ እቲ ኒንጃ መጀመርያ ንኸይጠልቕ ፈሪሑ ዋላ እምበር ጃክ እናተኸታተለ ይሕግዞ ስለ ዝነበረ ደስ እናበሎ ይላመድ ኣብ መጨረሻ እውን እቲ ቃላይ ሸጊሮሞ ናብቲ ቤተ መንግስቲ ይወፅሑ እሞ ነቶም ኣብ ኣፍ ደገ ኮይኖም ዝሕልዩ ነበሩ ጋርድታት ሸዊዶም ናብ ውሽጢ ይኣትዩ ናይት ቤት መንግስቲ እስረቤታት ሓደ ብሓደ እናፈተሹ ድሕሪ ምጽናሕ ጃክ ድሕሪ ብዙሕ ኣለሻ እታ ልዕልቲ ዝተዓፀየላ ክፍሊ ይረኽባ እሞ ከድሕና ንውሽጢ ይኣቲ ሉክሴንግ ንመጀመርያ ግዜ ጃክ ስለ ዝርኤቶ ብጣዕሚ ትሕጎስ እዚ ኩሉ ርሕቐት ንዓይ ክተድሕን ኢልካ ድኻ መፂኻ ድማ ኢላ ትሓቶ ግን ዘረኦምን ከይወድኡ እቲ ኒንጃ ብፍጥነት ናብቲ ክፍሊ ይኣቱ እሞ ግዜ ዝበሃል የብልናን ብሂወት ክንተርፍቲ ኮይና ቀልጢፍና ክንከይድ ኣለና ኢሉ ድማ ንኽንቀሳቐሱ ይእዝዞም ኣብ ሰዓት ግን ናብቲ ውሽጢ ከም ዝኣተዩ ተኸሺፎም ስለ ዝነበሩ ናብቲ ካንሸሎው ዝኸዱላ ሰዓት ብዙሓት ወታደራት ይኸብዎም እሞ መሊሶም ናብ ውሽጢ ቤት ማእሰርቲ የእትዎም ብተግባሮም ብጣዕሚ ተናዲዱን ሓሪቑን ዝነበረ መርሎንግ ድማ ፀሓይ ብዝወፀት ሰከንድ ምሕረት የርእየኩምን ሰለስቲኹም ድማ ክትቅተሉ ኢኹም ኢሉ ይነግሮም ናብ ልዕልቲ ሉሴንግ ከይዱ እውን ኣብ ዝቕፅሉ ንግሆ ንሶም ዝቕተሉሉ ሰዓት ንስኹም ሳይ ክትምርዓይ ኺብላ እሞ እቶም ተኣምንሎምን ፀበዮምን ዝነበረት ክልተ ጀጋኑ ስለ ዝተኣሰሩ ካብ ሕዚ እንድሓር ከድሕና ዝኽእል ሰብ ከምዘየለ ተረዲእዋ ምንካይ ትጅምር እቲ ኒንጃ ድማ ኣቦኣ ዝተቐተላ ልዕልቲ ናኸ ስቑኢሉ ክርኢ ስለ ዘይደለየ ኣብ ኣፍ ደገ ዓሪፋ ንዝነበረት ጽምብላሊዕ ሕሹኽ ኢሉ ናብቲ ጠንቋሉ ኸይዳ ሓገዝ ንኽቶም ጸሎም ይልእኻ እዚ ቅፅል መዓልቲ ናይ ሙርለን ናይ መርዓ ምድላው ዝግበረሉ ዕለት ስለ ዝነበረ ብዙሕ ሰብ ተኣኪቡ ሙዚቃ እናተጫወቱ ንሪኦ እቲ ሓደ ጫፍ ድማ ጃክን እቲ ኒንጃን ክሳዶም ገመድ ተኣሲሩሎም ንኽቕተሉ እናተዳለዩ ይጸንሑ እቲ ናይ መርዓ ምድላው ናብ ምውዳእ ገጹ ቀርቡ እንከሎ ልዕልቲ ሱሌንግ ገጻ ብቐይሕ ጨርቂ ሸፊኖም ናብቲ ሓድሽ ሰብኣይ የምፅዋ ሜዶም ገብዚ ሰዓት ብጣዕሚ ተሓጒሱ ነይሩ ምክንያቱ ኩሉ ዝሓሰቦ ነገር ዝተሳኻዕ ይመሲልዎኒ ግን መርዓቱ ዝስዕመሉ ሰዓት ኣኺሉ እቲ ጨርቂ ቆልዖ እንከሎ እታ ልዕልቲ ናብ ዘፍርሕ ጠበቕ ዝመስል ፍጡር ተቐይራ ትጸንሕ እቲ ንጉስ ዓበይቲ ዒንታን ነዊሕ መልሓሳን ክርኢ እንከሎ ብጣዕሚ ይድንግጽ እሞ ንኹሎም ንኽቆትልዎም ነቶም ወታደራት ይእዝዞም ግን ኣብታ ሰከንዲ ንሳ እታ ትማሊ ምሸት ዝለኣኽዋ ጽምላሊዕ ንተስማተኛ ሰብኣይ ሒዛቶ ትምለስ እቲ ክሳዶምን ኢዶምን እግሮምን ተኣሲሮምሉ ዝነበሩ ገመድ ይፈትሕሎም እሞ ጃክ ነቶም ወታደራት ናይ ምባእስ ዓቕሚ ንኽህልዮ ፍልይ ዝበለ ዓይነት ተስማት ይገብረሉ እናተሽክርክርን እናተገማጠለን ናብቲ ልዕልቲ ዘለህሉ ቦታ ይኸይድ እሞ ኣልዒልዋ ካብቲ ቦታ ይርሕቕ እቲ ጠንቋሉ እውን ገጻ ዘባላሽያ ነቲ ንጉስ ንምድንጋጽ ኢሉ ምዃኑ እናነገረ ኣብቲ ናይ ቀደም ጽቡቕ ሰሓቢ መልክዓ ይምልሳ እቲ ባእሲ ክጅመር እንከሎ እናኸበደ ይኸይድ እሞ እቲ ጠንቋሊ ንጃክ ዝኾነ ሑፃ ደርብዩ ናብቶም ወታደራት ንኽድርብየሎም ይነግሮ ጃክ ተቐቢሉ ከምቲ ጠንቋሊ ዝበሎ ናብቶም ወታደራት ክድርብየሎም እንከሎ እውን ተተኳሲ ነገር ኮይኑ ይጸንሕ እሞ ንኹሎም የውድቖም ግን እቲ ጠንቋሊ ብጌጋ ንሓደ ካብቶም ወታደራት ናብ ኣዝዩ ገጂፍ ፍጡር ይቕይሮ እሞ ንጃክ እናሰዓበ ቆትሎ ይሞክር ጃክ ድማ እንታ ልዕልቲ ሒዙ ናብ ጉየ እምኒ ንምርዋር ናብ ዝጥቀሙሉ ማሽን ይስቀል እሞ ክውላዕ እንከሎ ብዛ ማሽን ተደርብዮም ናብቲ ማእኸል ጫካ ይኣትዩ ጃክ ኣብቲ ጫካ ክዓልው እንከሎ ርእሱ ምስ መሬት ብሓይሊ ተጋጭ ስለ ዝነበረ ውንኡ ስሒቱ ድሕሪ ምጽናሕ ድሕሪ ሰዓታት ይነቅሕ ግን ኣብ ሰዓት እቲ ንጉስ እውን ሰራዊቱ ሒዙ ንኽእልሾም ናብቲ ጫካ ስዒዎም ይመጺነ
ኣቐዲሙ ንታልዕልቲ ሒዝዋ ስለ ዝነበረ ኣብ ሓደ ቦታ ኣሲርዋኒ ብዙሓት ሰራዊት ስለ ዝነበርዎ ድማ ንጃክ እውን ሒዞም ንኸምፅዎ ይሰዶም እቶም ወታደራቱ ጃክ ሓደ ብሓደ ይስዕሮም ስለ ዝነበረ ግን እቲ ንጉስ ተናዲዱ ባዕሉ ንጃክ ከጥቅዖ ይጅምር ግን ጃክ እውን እቲ ኒንጃ ነዊሕ ግዜ እናሰልጦነ ድሕሪ ምጽናሕ ብጣዕሚ ይጎቢዝ ዝነይ ንዝተወሰነ ደቂቃይቕ ድማ ነብሱ እናተኸላኸለን ሕልፍ ሕልፍ ኢሉ እናጥቅዐን ይጸንሕ ግን እዚ ንጉስ ልዕሊ መጠን ሓያል እዩ ነይሩ ካርኡ ናብ መሬት ክሳብ ዘውድቕ ድማ ብሓይሊ ይወቕዖ ንዝተወሰነ ደቂቃይቕ ህይወቱ ንምትራፍ እናምለጠ ድሕሪ ምጽናሕ ከምቶም መጀመርያ ፊልሚ ብላክ ናይት ኮይኑ ዝገብሮ ነበረ ክልተ ዕንጨይትታት ተጠቒሙ ብተመሳሳሊ ቴክኒክ ነቲ ንጉስ ኣብ ክሳዱ ወጊኡ ይቐትሎ ሕዚ ቤት መንግስት ተወሪሩ ኣፍሪስላ ዝነበረ ጸላይኣ ስለ ዝተቐተለ ልዕልቲ ሱሊንግ ምንም ከይመሰላ ብሰላም ናብ ቤት መንግስታት ትምለስ ሕዚ ንዙፋና ዝፎኻኸራ ሰብ ስለ ዘይነበረ ድማ ንግስቲ ተዓዲ ኮይና ደጊማ ናብ ዙፋና ትቕመጥ ኣብቲ መዓልቲ ኩሉ ሰብ ንጃክ የመስግኖ ግን ብጽባሒቱ ጃክ ንዓዱ ኸይድ ስለ ዝነበረ ንኽሰናበታ ናብ ልዕልቲ ሱሊንግ ይኸይድ እታ ልዕልቲ ድማ ጅግንነትካን ድፍረትካን ኣመስኪርካ ስለ ዝኾንካ ንዓለምካ ክትምለስ እንከለኻ ፈጺምካ ደፋር ኣይኮንኩን ኢልካ ከይትዛረብ ኢላ ትመክሮ ሓደ ግዜ ከም ዝምለስን ከም ዝርያን ቃልኣት ኢላ ሓዚኑ ካብቲ ቤት መንግስቲ ክወፁ እንከሎ ድማ እቶም ጋርድታት ኣከዳድንኡ ሪኦም ስለ ዝተጠራጠርዎ ንኽቐትልዎ የጓይዎ ካብቲ ቤት መንግስቲ ሃዲሙ ብዕዳጋ ጨዲዱ ድማ ናፍቲ ኩሉ ነገር ዘምሃሮ ኒንጃ ገዛ ይኣትሞ ንዕኡ እውን ተሰናዊትዎ ናፍታ ዕትሮ ከኣቲ ይዳለ ጃክ ዝኾነ ነገር ኩሎ ደልዩ ነይሩ ግን እቶም ወታደራት ስዒሞም ናብ ውሽጢ ስለ ዝኣተዩ ብፍጥነት ናፍታ ዕትሮ ኣትዩ ከምልጥ ነይርዎ ናብ ዓለሙ ተመሊሱ ካብታ ዕትሮ ክወፅእ እንከሎ ግን ብሃንደበት ስለ ዝወደቐ እታ ኣስማተኛ ዕትሮ እውን ትስበር ብዝሕዝን መንገዲ ሕጂ ናፍቲ ዓለም ዝምለሰሉ መንገዲ ስለ ዘየለ ንሱ ለንኮነ ነቱ ኒንጃ ደጊሞ ይክሪኦምን ኣብ ዝቕፅል መዓልቲ ናብ ትምህርቲ ይኸይድ እሞ እቶም ኩሉ ግዜ ዝድንድንዎ ነበሩ መናእሰይ ኣብ መንገዲ ይረኽቦም ግን ሕጂ ጃክ ካልእ ዝተፈለየ ሰብ ኮይኑኒ ሰራዊት ዝገጠመ ወድዶ ዝተወሰኑ ዕዋሉ ክስዕርዎ ኮይኖም እዞም ወዳት ከምቲ ካልእ ግዜ ክሃድም ስለ ዝተጸበይዎ እናደንደንዎ ይጸንሑ ግን ጃክ ባእሲ ይጅምር እሞ ሓደ ብሓደ ንኹላቶም ቀጥቂጡ ከቢድ ትምህርቲ ተምሂርዎም ይኸይድ ካብቲ መዓልቲ እሱ እንዳሓር እውን እንኳን ዶ ደጊሞም ክድንድንዎ ቅንዕ ኢሎም እውን ኣይሪእዎን ኣብቶም ዝቕፅሉ መዓልታት እንታ ልዕልቲ ብጣዕሚ ናፍቓ ስለ ዝነበረ ነታ ተሴራ ዝነበረ ተስማተኛ ዕትሮ ክዕርያ ይሞክር ግን ኣብታ ሰዓት ሓንቲ ሓሳብ ትመፅሉ እሞ ብፍጥነት ናብ ኮምፒተር ይኸይድ ኣብቲ ናይ ሱሊንግ ዓለም ዝረአዮም ሰባት ተጠቒሙ ካራክተራት ይፈጥር እሞ ኣብ ተስማተኛ ዓለም ዝተደረኸት ቪድዮ ጌም ፕሮግራም ይገብር እቲ ጌም ፕሮግራም ገይሩ ክወድእ እንከሎ ብፍጥነት ናብ ሓደ ካምፓኒ ይኸይድ እሞ ብልዑል መጠን ቅርሺ ይሸጦ እቲ ቅርሺ ሒዝዎ ናብ ገዝኡ ይኸይድ እሞ ነዲኡ ሂቡ ድሕሪ ሕጂ ገዛ ክራይ ምኽፋል ኮነ ብዛዕባ ስራሕ ምጭናቕ የድለይክን እዚ ገዛ ክንገዝኦ ኢና ድሕሪ ሕጂ ድማ ህይወትና ቀሲና ኢና ንቕፅሉ ኢሉ ይነግራ ኣዲኡ ብወዳ ብጣዕሚ ተሓጒሳ ትኾርዕ ካብ ናይ ቅርሽን ኢኮኖምያውን ጭንቂ ነፃ ዝኾነ ህይወታ ድማ ምንባር ትጅምር ድሕሪ ዝተወሰኑ ሰሙናት ጃክ ናፍቲ ሞል ይኸይድ እሞ ብድሕሪቱ ዝፈልጦ ዝመስል ድምፂ ይሰምዕ ክግምጠል እንከሎ እታ ልዕልቲ ዘመናዊ ክዳን ተኸዲና ብጣዕሚ መልክዕ የርያ ተገሪሙ ከመይ ኢል ክዳን መፂኺ እታ ዕትሮ እኮ ተሰይራ ኢሉ ይሓታ ንሳ ድማ ናፍቲ ጠንቋል ኸይዳ ዓዳ ንዘድሓነ ሰብ ደጊማ ንምርኣይ ዕትሮ ንኽሰርሐላ ከም ዝደመነቶን ብወቢላ ከም ዝመፀትን ትነግሮ እቲ መዓልቲ እውን ከምቲ ካልእ ግዜ ዝገብርዎ ደስ ኢልዎም ኣይስክሬም እናበልዑ ብሓደ ይሕልፍዎሞ ንምሸቱ እታ ልዕልቲ ንጃክ ሕጂ ንኽመርሖ ጽቤኒ ቤተ መንግስቲ ኣለኒ ናይ ግድን ክኸይድ እየ ተመሊሰ ግን ክሪኤካ ኢላ ቃልኣት ይሃሉ ትኸይድ ጃክ ትምለስ ምዃና ብምፍላጡ ብጣዕሚ ተሓጒሱ ሕራ ይብላ እሞ ከምዚ ኢሎም እናተፈላለዩ ፊልም ናይ ውዳእ ፈቲኹምዎ ትኮን ተስፋ ይገብር እዚ ፊልም ካብ 16 ክወየ ክንደይ ትህቦ ኮመንት ፀሓፉለይ ደጊምና ክሳብ ንራኸብ ሰናይ ጸንሒ